ንዕንዶ ደለይቲ ፍትሒ ኩሪ ይብለው ብኣይ ነግረኩም። ጅቡዕናታት፣ ጅቡዕናታት ፍጥረት እንታይ መስለኩም? ጌጋ ተኣረመ ሰብ ኣሎ። ሰብ ብጌግኡ ይእረም እንድዩ። እታ ሓቂ ኸዓ እንታይ ኣላ መስለኩም? ምቕባላ ኸዓ ኣበየላ እያ? ኣነ ንህግደፍ ጎይላ ዓቢዶም ሰብ ተኣኪቦም ኢለ ብህግደፍ እናዓበድኩ፣ እቶም ናተይ ዝብሎም ተኣኪቦም ከዓ ጎይላ ጥራሕ ገይሮም ፋሕ ዝብሉ ተኾይኖም ደኣ እንታይ እየ? ክሕሱ ማለት ድዩ? ሕጂ ሓቂ ዝብልዎ ነገር ኣሎ። ሓቂ ፍተው። ኩሉ ግዜ ክንእደኩም ካባይ እያ ትጽበዩ። ኣነ ማራ ነቐፌታ ዋላ ክህብ መዓት እየ። ጽቡቕ ተርእየ ጽቡቕ፣ ሕማቕ ተርእየ ሕማቕ። ዳስ ሄለን። ሕጂ ማራ ዝንእደኩም፣ ይንእደኩም፣ ይንእደኩም ጸኒሐ ኣብዚኣ ምጽእ ኢለ ሓቂ ምስ ተዛረብኩ፣ ሓቂ ሓቂ እንድዩ ግን ክነግረኩም ኣሎ። ህግደፍ ኣዳራሽ መሊኦም ዕብዳን ጥራሕ መጺእዎ። ዕብዳን ጥራሕ ገይሮም ኢልና እናሓመምናስ ናህና ከኣ ከምኡ ጥራሕ ክኾኑ ከለዉ ዳ ቁሩብ ይሕዝነካ እምበር። እ? ጎይላ ጥራሕ ደኣ እሞ ምዓበድናልኩም። እንደ ኣሽሓት ደረፍቲ ከማን መምጻና ኣብዛ ዓዲ። ግን ደለይቲ ፍትሒ ኣብዛ ዓዲ ደረፍቲ ነምጽእ ኢና። መብዛሕቲና ነንሕድሕድና ኢና ተኣኪብና ንዛተ። ከኣ ብጎይላ ዝመጽእ መፍትሒ የለን። እዚኣ ክነግረኩም ማለት እዩ። እቲ ገንዘብ ዘድልየኩም ቢዝነስ ተኾይኑ ንገሩና። ሰብ ከኣ መሸቀጢ ትግበርዎ። ብሽም ደላይ ፍትሒ እንተመጽያ እታ ጎይላ ናይ ፍትሓዊ ነገር ክግበር ኣለዎ። ፍትሒ ዘምጽእ ምንቅስቓስ ክረአ ኣለዎ። ሕጂ ደላይ ፍትሒ ኣምጽእዎ። እዋእ፣ እሞ መሰል የብለይን ማለት ድዩ ናይ ደለይቲ ፍትሒ? ሕጂ ብዙሓት ሄለን ኣይትጋገ፣ እታ ኾንኪ ጸርፊ ገለ መለ። ካባይ ወላ ነቐፌታ ክትሰምዑ ኢኹም። ጽንሒ እሞ ሓንሳብ ክዓጽዋ እየ፣ ጽንሒ፣ ክንከይድ ኢና። ንኣብዚ እምበር ካብ በብሓደ ምጽሓፍስ ኣብኡ ከለኹ ንኹሎም ክምልሰሎም ኢለ። ያ። ተረዲእኩም ዶ? ሄለን ጓል ማሙሻ ጽውዐክላ። ሄሎ? ኣዱ። ስምዒ እንዶ፣ እዛ ነገር ከመይ ኣንታ ይጋገ ኣለኹ ድየ? እ? ያ፣ ዓንተቦ ደዊለልኪ ጸኒሐሲ። ደዊልክለይስ ኣይረኣኽዋን። ዓንተቦ ምሽ ላይፍ ኣትየ ጸኒሐስ ሕጂ ዝኹርያ ኣለዋ ገሊአን። ንምንታይ፣ ያ፣ ያ፣ ክድውለልኪ እየ ተመሊሰ። ምስ ወዳእኹ። ሓጻር መልእኽቲ እያ ዘላሃኒ። ክድውለልኪ እየ፣ ካደልየኪ ኣለኹ። ኣድያም ንዕ ሰላም ትብለኩም ኣላ። ኣድያም፣ ኣድያም ጅግና ሓየት። ተረጋረግ እየ ዝብል። እዚ ምቋም ተኾይኑ ተሲእኻ ተፈራረስ። ከምዞም ናይ ሱቕ ኢልካ መን እሞ፣ መን እሞ ኪሮስ መፂ ኢሎም ምስ ሓንቲ ጓል 10,000 ዝኸውን መንእሰይ ኣብ ሓደ ኣዳራሽ። እንታይ እዚ ኩሉ ህጁም፣ ህጁም ስርሑ። ክድውለልኪ እየ ጓለ። I know፣ እሱ እንድዩ ዝሕረካ። ዋላ ህግደፍ እዮም እኮ ኣትዮሞም ውዒሎም። ደራፍቲ ጎይላ ክስዕስዑ። ኣነ እዚኣ እንድያ ተሕመኒ። ንዚኦም ኤኒወይ፣ ስምዑ ሰበይ፣ ጽንሑ እሞ ሓንሳብ ኣድያም ሓፍተይ። ስምዑኒ። ጎይላን ዳንኬራን ናይ ህግደፍ ስራሕ እያ እናበልናያ፣ እታ ጎይላን ዳንኬራን ናትና ዋላ ትኸውን ኣላ። ራእይዋ። መንእሰይ ንዓ ተኣከብ፣ እንታይ ንግበር ብዛዕባ ጉዳይ ሃገር፣ ፍትሒ ገለ እናበልካዮ፣ 10,000 ዝኸውን መንእሰይ ዘይእከብ፣ ሓደ ደራፊ ኣምጺኻሉ፣ ጎይላ ገለ ገለ ግን ሪኢኹም ማለት ኣዳራሽ ቅብቅብ ኢላ ነይራ፣ ቅብቅብ። እዚኣስ ኣይትሕርቕን? ንዓይ ከኣ እምበር ትጋገይ ኣለኺ፣ ትሽንጠሪ ኣለኺ። እስኹም እምበር ትጋገዩ ኣለኹም። እንታይ መጺና እያ ንዝጋገ? እቲ ገንዘብ ኣብኡ ኣቲኹም ተጥፍእዎ ገለ፣ እዚ ኩሉ ገንዘብ ክንደይ እቲኹም ትኾኑ? መቸም ኣረኖ መን እዩ ብሽም ደላይ ፍትሒ ተመጺኡ እዚ ደራፊ ኩሉ ኣታዊ ንደለይቲ ፍትሒ ክኸውን ኣለዎ። ኩሉ ኣታዊ ደላይ ፍትሒ ኣይትሸቅጡ። ብሽም ደላይ ፍትሒ ገንዘብ ኣይትኣክቡ። ተረዲእኩም? ያ፣ ብኽያት እያ። ኣነ እዚኣ እያ ናተይ መርገጺ። እዚኣ እያ። ሓቂ፣ ሓቂ። ጸላኢኻ ጥራሕ ኣይኮንካን ትነቕፎ፣ ናይ ጸላኢኻ ሕማቕ ጥራሕ ኣይኮንካን ትዛረብ። ናይ ባዕልኻ ጌጋታት እውን ክትቅበል ኣለካ። ተረዲእካ? ናይ ባዕልኻ ጌጋታት ጥራሕ በቃ ንስኻ ነብስኻ ሃፍ ክተብላ፣ ከምዚ ከማኻ ጎይላ ዝሓደረ ህግደፍ ግን ክተጓዮ ክትሓድር ገለስ ኣበይ ኢና እዚኣ ክነሽርፋ? ኣበየናይ ድኳን ኬድና ኢና ክነሽርፋ? ኖ፣ ናይ ብልቢ እየ ዝብለኩም። ሕጂ ፈቲኹም ጸሊእኹም እዚኣ እያ እቲ ሓቂ። ግርም እባ ህግደፍ ዘምጽኦ ደራፋይ ክተጓዩ እናሓደርኩምስ ንባዕልኹም ደራፊ ኣምጺእኹም ክትዘሉ ክትዓብዱ ትሓድሩ። ኣኼባ ቁሩብ ከማን ናይ ፍትሒ ዘረባ ዘይተዛረብኩም። ሳዕስዒትን ጎይላን ጥራሕ። እዚኣ የለኹላን ኣነ። የለኹላን። ናይ ብልቢ የለኹላን። ፈቲኹም ጸሊእኹም ንኹልኹም ብሓፋሽ ክምልሰልኩም ነቶም ሄለን ተጋጊኺ፣ ሄለን ከምዚ፣ ሄለን ከምዚ ትብሉ ዘለኹም ማለት እዩ። ኣይተጋገኹን፣ ኣይተጋገኹን። ጽቡቕ ክትገብሩ ከለኹም ጥራሕ ክንእደኩም ኣይትጸበዩኒ። ተረዲእኩም? ጽቡቕ ጌርኩም ሆ፣ ሆ፣ ሆ ክትብሉ ኣብ ጽቡቕኩም እውን እኮ ኣብ ጎንኹም እየ ዘለኹም። ክትጋገዩ ከለኹም ከኣ ጌጋ። ህግደፍ ከይርኢ ይርኣዩ፣ ዓይኖም ይዕወሩ። ርኣይ ይርኣዩ፣ ዳዝማረር ይርእዩና ኣለዉ እዮም። ሆ ክንብል ክንዘልል ከለና። እዋእ፣ ንህግደፍ ጎይላ ገይሩ ከምዚ ጌርኩሞስ ንሕና ጎይላ እናገበርና። ኣብዚኣ ንራኸብ ኣለና ምስ ህግደፍ። ፈቲና ጸሊእና ማለት እዩ። ናይ ህግደፍ ስራሕ እያ እዚኣ። ካሊእ ክንሰርሕ፣ እዚ ኩሉ መንእሰይ ተኣኪቡ ካሊእ ክትረዳዳእ፣ ካሊእ ክስራሕ ዝግበአካ ዝልል ሓዲርካ፣ ስኽር ሓዲርካ ገለ ደኣ። እዚኣ ደኣ እሞ እንዳ ህግደፍ ከይደ ስዕስዕ ዘይሓድር። ዝፈትዎም ደረፍቲ ዘምጽኡ ህግደፍ እዮም ሕጂ። ተረዲእኩም? So ካባይ ሓቂ ጥራሕ ተጸበዩ። እዚኣ ወደሓንኩም ማለት እዩ። ካብዚኣ ትዓቢ መልሲ የላን። እንተ ክትፈትዉ፣ እንተ ክትጸልኡ፣ እዚኣ እያ እቲ ሓቂ። ኣይትሓዙለይ ኢለ እየ ደጋጊመ። ሕጂ እውን ንሳ እያ ናተይ መርገጺት፣ ኣፍታ መርገጺተይ ኣፍታ ዘላታ እያ። ብሽም ደላይ ፍትሒ እንተኾይኑ እቲ ጎይላ ኣይቅበሎን እየ ኣነ። ተኣኪብካ እቲ ኣታዊ ገንዘብ ንመን? እቲ ኣታዊ ገንዘብ ከኣስ ናይ ባዕሎም ዘምጽዎ ፐርሰናል ሓቲተላ እየ። How can፣ እሞ ኦኬ፣ ኦኬ። ኣብ ፍቖዶ ባራት ደኣ ወሆ ይብሎ። ባር እኮ ብገንዘበይ ከፊለ ንባዕለይ እዘናጋዕ። ብሽም ደለይቲ ፍትሒ ኣይኮንኩን ኣብ ባር ዝኸይድ ኣነ። ኣብ ባር ዝኸይድ፣ ብሽም ደላይ ፍትሒ ባር ክሽርብ እየ ሎማዓንቲ ስዕስዕ ክሓድር እየ ኢለ ኣይኮንኩን ዝኸይድ። ሄለን ባር ክትከይድ ከላ ፐርሰናል ንባዕላ ወኪላ ከይዳ ኣብ ባር ሰትያ ሳዕሲዓ ተዘናጊዓ ገዝኣ ትኸይድ። እዚኣ እያ እታ ሓቂ። ኣብ ባር ደኣ ጉሩዕ ሕደሩ ወላ እምበር መንገዲ ሽዎ። 44። እዋ። ሕጂ እዚኣ እንተ ክትውሕጥዋ፣ እንተ ክተጉስዕዋ፣ እንተ ጺጽ ኣቢልኩም ክተውጽዋ፣ እሳ እያ እታ ሓቂ። ጽቡቕ። ያ። ክነግረኪ። ኖ፣ ኣነ እኮ እታ መልሲ ክምልሳ ደልየ። እታ ናይ ዓንተቦስ ከምዚ ምሽ ኣለካ ነንሕድካ መውዝ ጎይላ ዳንኬራ እናገበርካ እንታይ እዩ? ናይ ካሊእ ጎይላ ምፍራስ ገለ መለ ከምኡ። እሞ ሕጂ ላይፍ ኖ። ባይ። እሳ እያ እታ መልሲ። እይ፣ ነጋሲ ጊዳዳ ኸዓ ጠልዓ ካብዚ። እንካ ኣብዚ እኮ ኣለኪ። እቲ ኣለትኪ። ኤኒወይ፣ ይኣኽለኩም ሕጂ። ሓቂ ትጽልኡ። ተኣኪብኩም መፍትሒ ክተምጽኡ ከለኹም ከኣ ክንእደኩም እየ። ከምዚ ንሆላንድ ዝገበርናዮም ርኢኹሞም ዶ ዘረባ ኣናብስ ገለ ከምኡ ዓይነት ከኣ ክትሰምዑ። ነቐፌታ እውን ተቐበሉ። ኩሉ ግዜ ሰብ ክንእደኩም፣ ክንእደኩም ጥራሕ ኣይትጸበዩ። ደሓን ወዓሉ። ንኹልኹም ጀነራል መልሲ እያ እዚኣ።